ጽባሕ ኣይንምብርከኽ። ጸላእቲ ትግራይ ህዝቢ ትግራይ ኣብ ድኽነት ንኽነብር ኩሉ ዝከኣልዎ ይገብሩ ኣለዉ። ጸላእቲ ህዝቢ ትግራይ ህዝቢ ትግራይ ካብ መሰረቱ ንኽጠፍእ ናይ ኩሉ ግዜ ሕልሞም እዩ። እዚ ሕልሚ እዚ ንምፍታሕ ዝኣበዮ ግን ህዝቢ ትግራይ እዩ። እዚ ህዝቢ ሓውና ጎረቤትና እናበለ ኣሚንዎ ክነብር እንተሎ ግዜ ሓልዮም ብኩሉ ዝከኣልዎ ቁልቁል ክተኽልዎ ይንቀሳቐሱ ጸኒሖምን ኣለውን። ናይዚ መቐጸልታ እውን ኣብ ሩባ ዛሬማ ዝነበረ ተኽሊ ማንጎ ንኣሽሓት ህዝቢ ዝበጽሕ ዝነበረ ተኽሊ ብሰራዊት ኢትዮጵያን ኣራዊት ኤርትራን ኮነ ተባሂሉ ክረግፍ ተገይሩ ኣሎ። እዚ ካብ ዘርኢ ደቂ ሰባት እዮም ዘይትብሎም ሕዱራት ጸላእቲ ህዝቢ ትግራይ ኮነ ኢሎም ህዝቢ ትግራይ ንኽበርስ ይጽዕሩ ኣለዉ። እዚ ሓበሬታ ዝወፀ ብዶክተር ሙሉጌታ ገብረ ህይወት ኮይኑ ናይ ዓለም ናይ ሰላም ፋውንዴሽን ሓላፊ ኣሌክስ ዲዋል ኣብ ድሕረ ገጹ ጠቂዕዎ ኣሎ። እዚ ኣብ ሩባ ዛሬማ ዝርከብ ሰፊሕ መሬት ዘካለለ መስኖ ኮነ ተባሂሉ ብሓበራዊ ዕማም እዞም ክልተ ጸላእቲ ህዝቢ ትግራይ ንኽበርስ ተገይሩ ኣሎ። እዚ ተኽሊ እዚ ደጊምካ ክተፍርዮ ምስ ትኽእል ልዕሊ 6 ዓመት ከም ዝወስድ ይፍለጥ። እዚ ኣካል ምብራስ ዝኾነ ስራሕ ኮነ ተባሂሉ ዝግበር ዘሎ ትግራይ ንምጥፋእ ምዃኑ ግልጺ እዩ ክብል ኣሌክስ ዲዋል ገሊጹ ኣሎ። ትግራይ ንኸጥፍኡ ዝመጹ ወረርቲ ኩሉ ዘበለ ግፍዕታት ኣብ ትግራይ ይፍጽሙ ኣለዉ። እዞም ጨፍጨፍቲ ናይ ኢዶም ንኽረኽቡ ብኩለ መዳይ ይስራሕ ከም ዘሎ እውን ገሊጹ ኣሎ። ኣብርሃ ደስታ ኣብ ማሕበራዊ ሚድያ ዝለጠፎ ጽሑፍ ንተስፋሕፋሕቲ ኣምሓራ ሕማም ኮይንዎም ኣሎ። ኣብርሃ ደስታ ኣካል ግዜያዊ ኣመሓዳሪ ትግራይ ተባሂሉ ዝተሾመ ግለሰብ እዩ። ኣብ ፌስቡክ ገጹ ድማ ኣብ ክፋእ ግዜ ህዝቢ ትግራይ ኣጆኻ ዝበልኩሞ ኢትዮጵያውያን ብዘይካ ኣምሓራ የቕንየልና ኢልዎም ኣሎ። እዚ ተስፋሕፋሕቲ ኣምሓራይ ድኹም ጎኒ ህዝቢ ትግራይ ተጠቒሙ ኣብዛ ቀጣን እዋን መሬት ትግራይ ወሪሩ ብሓይሊ ብምሓዝ መሬት ትግራይ ለቒቑ ክወፅእ እውን ኣተሓሳሲቡ። እቶም ተስፋሕፋሕቲ ኣምሓሩ ህዝቢ ትግራይ ካብ መሬቱን ዓዱን እናባረሩን እናሓረዱን ይርከቡ። ነዞም ሕዱራት ጸላእቲ ኣምሓሩ ካብ መሬት ትግራይ ንኽወፁ እውን ንኻልኦት ኢትዮጵያውያን ጻውዒት ገይሩ ኣሎ። ካብዚ ተላዒሎም እውን ጸላእቲ ህዝቢ ትግራይ ዝኾኑ ኣምሓሩ ጫውጫው ክብሉ ቀንዮም ኣለዉ። ውድብ ሕቡራት መንግስታት ናብ ትግራይ ኣትዩ ምርመራ ከካይድ ምዃኑ ሓቢሩ። ውድብ ሕቡራት መንግስታት ናብ ትግራይ ኣትዩ ገበነኛታት ከቃልዕ ምዃኑ ገሊጹ ኣሎ። እዚ ትካል ንተኸታታሊ ግዜ ንጋዜጠኛታትን ንሰብኣዊ ሓገዝ ወሃብትን ናብ ትግራይ ንኽኣትዉ ብዙሕ ጻዕርታት እናገበረ ምጽንሑ ይፍለጥ። ትካል ሰብኣዊ መሰል ውድብ ሕቡራት መንግስታት ኣብ ልዕሊ ሰላማውያን ሰባት ዝበጽሕ ገበን ኲናት ክጻረ ኣለዎ። ነዚ ግፍዒ ዘብጽሑ ሰባት እቲ ገበን ክጋልጹ መሰሎም እዩ ድሕሪ ምባል ፍትሒ ክረኽቡ ግብኦም እዩ እውን ኢሉ ኣሎ። ሚሸል ባችለት ሓላፊት ሰብኣዊ መሰላት ውድብ ሕቡራት መንግስታት፣ እዚ እውን እንተኾነ ዜጋታት ዝበጽሖም ዝረኣይዎን ከይዛረቡ ብዙሕ ስግኣታት ከም ዘለዎን ሓቢረን። እዚ ከምዚ እናሃለወ ብቤት ምኽሪ ሰብኣዊ መሰላት ውድብ ሕቡራት መንግስታት ዝተለኣኹ 12 ቴክኒሽያናት ምጽራይ ገበን ጥሕሰት ሰብኣዊ መሰላት ኣብ ኣዲስ ኣበባ ካብ ዝኣትዉ ሰሙናት ከም ዘቑጸሩ ንትግራይ ከይኸዱ ክሳብ ሕዚ ፍቓድ ከም ዝተኸልኡን ካብ ፍልፍላት ውድብ ሕቡራት መንግስታት ምፍላጥ ተኻኢሉ ኣሎ። ኣብዚ ሕዚ ዝካየድ ዘሎ ኲናት ብዙሕ ናብ ሕጊ ዘቕርቡ ኲናት ገበን ተፈጺሞም እዮም። ነዚ ዝጻሪ ኣካል ድማ የድሊ ድሕሪ ምባል ነዚ ኣካል ፍጹም ከልካሊ ክህልዎ የብሉን ክብላ ኣጽንኦት ሂበን ተዛሪበን ኣለዋ። 164 ንጹሃት ተጋሩ ኣብ ደንጎላት ኣብ ሓንቲ ጸሓይ ብኣራዊት ኤርትራ ተቐቲሎም። ኣራዊት ኤርትራ ኣብ ውሽጢ ሓደ መዓልቲ ካብ መቐለ ውሱናት ኪሎ ሜትር ንኸባቢ ደቡብ ምብራቕ ርሒቓ ኣብ ትርከብ ደንጎላት 164 ንጹሃት ዜጋታት ኣብ ሓንቲ ጸሓይ ከም ዝጨፍጨፉ ተሓቢሩ። እዚ ኣራዊት ካብ በረኻታት ኤርትራ መጺኡ ኣብ ትግራይ ዝረኸቦ ሰብ ናይ ምቕታል ዕማም ተዋሂብዎ ኣብ እግሪ ዝሓለፈን ከባብታት ኣብ ልዕሊ ዜጋታት ትግራይ ዓሌት ምንጻት የካይድ ኣሎ። እዚ መቐጸልታ ኣኽሱም ዝኾነ ጨፍጫፍ ኣብ ደንጎላት ቀጺሉ ኣብ ዕዳጋ ሓሙስ እናበለ ኣብተን ዝወፈረለን ከባብታት ትግራይ ኣብ ልዕሊ ሰላማውያን ሰባት ግፍዓዊ መቕተልቲ ይፍጽም ኣሎ። ኣብ ትግራይ ብናይ ኣራዊት ኤርትራን ብሰራዊት ኢትዮጵያን ዝግበር ዘሎ ጨፍጫፍ ዓሌት ካልኣይ ጨፍጫፍ ሩዋንዳ ኮይኑ ተመዝጊቡ ኣሎ። እዚ ብጥሙር ሓይሊ ኢትዮጵያውያን ኣራዊት ኤርትራን ዝካየድ ዘሎ ወፍሪ ምንጻት ዘርኢ ተጋሩ ኣብ 21 ክፍለ ዘመን ካልኣይ ጨፍጫፍ ሩዋንዳ ኮይኑ ተመዝጊቡ ኣሎ። እዚ መርዛም ተመን ዓብይ ኣሕመድ ምስቲ ናይ መንነት ቅልውላውን ሕዱር ቂም ኣብ ልዕሊ ትግራይ ዘለዎ ሓለቓ ሕሰም ኢሳያስን ተሻሪኾም ኣብ ልዕሊ ህዝቢ ትግራይ ዘካይድዎ ዘለዉ ጨፍጫፍ ዳግማዊ ጨፍጫፍ ሩዋንዳ ኮይኑ ተመዝጊቡ ኣሎ ተባሂሉ። ፋሽስታዊ ጉጅለ ዓብይ ኣሕመድ ሞቱ ተፈሊጥዎ ዓቕሉ ጸቢቡ ኣሎ። ንላዕለዎት ሰበ ስልጣናትን ብፍላይ ኣብ ኣውሮፓን ኣሜሪካን ናብ ዘለዋ ኤምባሲታቱን እዚ 10 ገጽ ናይ ጻዕረ ሞት ምሽጥራዊ ዝበሎ መምርሒ ልኢኹ ኣሎ። እታ ቀንዲ እስትንፋሱ ክተሕልፎ ኢላ ዘላ ውሳነ ውድብ ሕቡራት መንግስታት 2417 ኣብ ልዕሊኡ ከይተዓልብ እዩ። ሬዞሉሽን 2417 ማለት ሓደ መንግስቲ ብወታደራዊ ወራር ኣብ ልዕሊ ናይ ባዕሉ ህዝቢ ካብ ዝፍጽሞ ገበን ኲናት ብላዕሊ ንናይ ባዕሉ ህዝቢ ብጥሜት ከጥፍእ፣ ንጥሜት ከም መሳርሒ ኲናት እንትጥቀም እሞ ዓለም ለኻዊ ሰብኣዊ ሓገዝ ንኸይኣቱ እንትኸልእ፣ ብውድብ ሕቡራት መንግስታት ዝምራሕ ወፍሪ ብሓይሊ ኣብ መንጎ ብምእታው ህጹጽ ረድኤት ንኽበጽሕ ዘገድድ እዩ። እዚ ድማ ካብ ጸቕጢ ሓሊፉ በትሪ እውን ኣለዎ እዩ ተባሂሉ። መንግስቲ ትግራይ እውን ንቤት ምኽሪ ጸጥታ ውድብ ሕቡራት መንግስታት ሓቲትዎ ዘሎ ነዚ እዩ። ጉጅለ ዓብይ ኣሕመድ ምስ ባዕዳውያን ወረርቲ ተሓባቢሩ ኣብ ልዕሊ ህዝቢ ትግራይ ገበን ኲናት ይፍጽምን ን4 ኣዋርሕ ኮይነ ኢሉ ንዓለም ለኸ ህጹጽ ረድኤት እውን ከሊኡ ንጥሜት ከም መሳርሒ ኲናት ብምጥቃም ንህዝቢ ትግራይ ኮነ ኢሉ የጽንት ስለ ዘሎ ማሕበረሰብ ዓለም ብውሳነ ውድብ ሕቡራት መንግስታት 2417 መሰረት ኢዱ ንኸእቱ እዩ። ኣመሪካን መብዛሕትአን ኣባል ሃገራት ቤት ምኽሪ ጸጥታ ኮነ ውድብ ሕቡራት መንግስታት ነዚ እየን ዝደፍኣ ዘለዋ። ውድብ ፌደራሊስት ኮንግረስ ኦሮሞ፣ ኦፌኮ፣ ኣብ መረጻ ኢትዮጵያ ከም ዘይሳተፍ ኣፍሊጡ። ኣብ ዝተፈላለዩ ዞባታት ኦሮሚያ ዝነበሩ ቤት ጽሕፈታት እቲ ውድብ ክሳብ ሕዚ ተዓጽዮም ከም ዘለዉ፣ መረጻ ክፈጽሙ ካብ ዋና ቤት ጽሕፈት እቲ ውድብ ካብ ዝተላእኹ ሓሙሽተ ሰባት እቶም ኣርባዕተ ከም ዝተኣሰሩ ተገሊጹ። ኣብ ቤት ማእሰርቲ ዝርከቡ ኣመራርሓ ኦፌኮ ምክትል ኣቦ ወንበር ኣቶ በቀለ ገርባ፣ ዋና ጸሓፊ እቲ ውድብ ኣቶ ደጀኔ ጣፋ፣ ከምኡ እውን ኣብ ዝሓለፈ ዓመት ናብቲ ውድብ ዝተጸንበሩ ኣቶ ጃዋር መሓመድን ሃምዛ ቦሮናን እዮም። ካልእ ኣብ ክልል ኦሮሚያ ዝንቀሳቐስ ግንባር ሓርነት ኦሮሞ ኦነግ ኣመራርሕኡ ከም ዝተኣሰሩን ኣብያተ ጽሕፈቱ ከም ዝተዓጸዉን ብምግላጽ ኣብቲ መረጻ ንምስታፍ ከም ዝጽገም ቅድሚ ሕዚ ገሊጹ ምንባሩ ዝዝከር እዩ። ኣብ ትግራይ ቅድሚ ሕጂ ትግራይ መረጻ ከም ዘካየደት ይዝከር። ኣብዚ ናይ ሕጂ መረጻ ኢትዮጵያ ኣብ ትግራይ ከም ዘየካየደት ጥራሕ እንተይኮነስ ትግራይ ኣካል ኢትዮጵያ ከም ዘይትኸውን ጸላእቲ እውን ይስቆሮም ኣሎ። እምበኣርከስ ክቡራት ሰማዕትና ናይ ሎሚ ዝነበረና ጻንሒት ነዚ ይመስል። ሰላም። ኣደይ ዕቑብ ኢለያ፣ ዕቑብ ኣኺለያ። ኣይሞተን ወነይ ገና ገና፣ በዓል ሕድሪ እንዶ በዓል ዕዳ፣ ናይቶም ሕሉፋት ሰብ ዕላማ፣ ኣሰሮም ሒዘ ብጎደና፣ ክግስግስ ገና። ኣሰሮም ሒዘ ብጎደና፣ ክምርሽ ገና።